ሰላም ዝኸበርኩም ተኸታተልቲ መደብ ማእገር፣ ሎሚ እውን ከም መብጽዓና ሓደ ሓድሽ ጋሻ ኢና ቀሪብናልኩም ዘለና። መደባትናን ከምኡ እውን ጥዑም ደርፍታት እውን ኣብ መንጎ መንጎ ክህልወና እዩ። ናይ ሎሚ ጋሻና መንእሰይ ኣብርሃም ሽመንዲ እዩ። መንእሰይ ኣብርሃም ሽመንዲ፣ እስከ በዚ ኣከዳድናኻ ተዓዘብትና መን ምዃንካ ክግምግሙ ይኽእሉ ድዮም ዋላ ሞያኻ ባዕለይ ክነግሮም? እዚ ክዳን እዚ ክንዛረብ እንተ ደኣ ኮይንና፣ ሰብ ውራይን ዓበይቲ ሰባትን ከምኡ ኸዓ ማሰኛታትን ኣለቐስትን ከኣ ይኽደንዎ እዮም። ቀንዲ ኸዓ ማሰኛታትን ኣለቐስትን እዮም ዝኽደንዎ። ዝኸበርኩም ተዓዘብትና፣ ናይ ሎሚ ጋሻና ማሰኛን መንእሰይን ኣብርሃም ሽመንዲ። ጎይታይ ጥሕሻ ዓርመሽሻ፣ እምበኣር ከይድኩሞ ትርሑቕ መገሻ፣ ናይ ኣቦታትካ ነርካ ውርሻ፣ ናይ ናውተ ደረሶ ነርካ ውርሻ፣ ለባም ትቕይሮ ነቲ ዓሻ፣ ናብ መያሂ ትቕይሮ ነቲ ውሕጅ ጋሻ፣ እምበኣር ከይድኩሞ ትርሑቕ መገሻ። ኣብርሃም፣ እስከ ናብ ድሕረ ባይታኻ ክምለስ እየ። እንታይ እዩ ዝመስል ድሕረ ባይታኻ ኣዕለና? ኣብ ንኡስ ዞባ ዓረዛ ዓዲ ጎነት ትበሃል ዓዲ ኸዓ ተወሊደ ዓብየ። እወ። መባእታ ቤት ትምህርቲ ኸዓ ቤት ትምህርቲ ዝባን ደብሪ ክሳብ ሓምሻይ ተማሂረ፣ ካብ ሻድሻይ ስጋብ 11 ኸዓ ኣብ ዓረዛ ተማሂረ። ብድሕሪኡ ኸዓኒ ን12 ንሳዋ ኸዓ ወሪደ፣ ኣባል 24 ዙርያ እየ ኸዓ። ሕጂ ኸዓ ኣብ ንጡፍ ስራሕ ኣለኹ። ሃገራዊ ኣገልግሎት ዝሰርሕ ኮይነ ኣብ ኤርፖርት ኣስመራ ኸዓ እሰርሕ ኣለኹ፣ ኣብ ሲቪል ኣቪዬሽን ማለት እዩ። ሕራይ ኣብርሃም፣ እስከ ናብ ድሕሪት ክመልሰካ እየ። ማሰ መኣስ ኢኻ ጀሚርካዮ? ማሰ ክብል ከለኹ ንዓይ እውን የሕፍረኒ እዩ። ክዛረቦ ኣዝየ በቃ ይሓፍር እየ። ምኽንያቱ ማሰ ኣብ ሰውነተይ ወይ ኣብ ህይወተይ ዝፈጠረለይ ወዲ 5 ዓመት ከለኹ እየ። ወዲ 5 ዓመት ከለኹ ክብል ከለኹ ቀደም እዩ። ኣቦይ ኣፈወርቂ ዮሃንስ ዝተባህለ በዓል ዝባን ደብሪ ምስ መተ፣ ኣቦይ ገብረ ገርግሽ ናዝጊ ዝተባህለ በዓል ዝባን ደብሪ ከዓ ኣልቂሱሉ። ሕጂ ኣቦይ ገብረ ገርግሽ ናዝጊ እንታይ እዩ ዝመስል ኢልካ ክፈልጦ ኣይክእልን እየ። በተን ማሰ ዝበለን በታ ክዳን ተወንዚፍዋ ዝነበረን ግን ይዝክሮ። ኣቦይ ኣፈወርቂ ኸ ትፈልጦ ዶ እንድሕር ኢልካኒ ንዕኡ ኣይፈልጦን እየ። ነቲ ኣብቲ ተስካሮ ዝተሓረደ ብዕራይ ግን ይዝክሮ። ሕጂ ኣቦይ ገብረ ገርግሽ ናዝጊ እንታይ እዩ ነይሩ፣ ከመይ እዩ ነይሩ ኢለ ድሕሪ ግዜ ምስ ሓተትኩ፣ ኣቦይ ገብረ ገርግሽ ናዝጊ ኣርባዕተ ቆልዑ ገዲፋትሉ እያ ሰበይቱ መይታ። ሕጂ ነቦይ ኣፈወርቂ እንታይ ኢሉ ኣልቂሱሉ? ወየ፣ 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 ኣንታ ወዲ ዮሃንስ ጎራሕ ኢኻ፣ ለባም ኢኻ፣ ንድሕሪት ገዲፍካያ ኣሚነኻ፣ ክበኽዩ ዝጸንሑ ቆልዑኻ፣ እንዘይተርፍ ከኣ ይመጻኻ፣ ከይበልዑ በሊዖም ይብላኻ፣ ከይሰተዩ ሰትዮም ይብላኻ፣ ይህባኻ ኢንታኻን ዘይኢንታኻን። እሞ ክልእኸካ ናብ ወዛም ጸሃይቱ ተብጽሓለይ ዲኻ? ኣሚነኺ ከፊእዋ ኣሎ ኢልካ እስከ ንገረለይ ኢኻ። በል ደሓን ወዓል ክሳብ ንኸውን ከም ከማኻ፣ ሰብ ተሰምሃሪ ይግበሮ ስፍራኻ ኢሉ ኣልቂሱሉ። ኣቦይ ገብረ ገርግሽ ኣብቲ ግዜ እቲ ሓያል ሰበይቲ ምስ ተመርዓወ ንደቁ ኣዝያ ተጨንቖም ተባሳጭዎም ስለ ዝነበረት እያ ኢሉ እቲ ዕላል ካብዚ እዩ ዝብገስ። ወዲ 5 ዓመት እንከለኻ ሽዑ ዲኻ እቲ ማሰ ሒዝካዮ ዋላ ድሕሪ ግዜ ኢኻ ዘኪርካዮ? እወ፣ እዚ ማሰ እዚ ዋላ ሓንቲ ካብ ሓንጎለይ ኣይወፀን፣ ሽዑ እየ ሒዘዮ። እተን ቃላትን እተን ናይቲ ሰብኣይ ኣለባብሳን ይዝክረን እየ። ምስሉ ግን ከምዚ ክብሎ ኣይክእልን እየ። ካልኣይ እቲ ተስካር ዝተሓረደ ብዕራይ ከዓ ይዝክሮ እየ። ዋላ ሕብሩ ይዝክሮ እየ። እዚ ኣብ ሓንጎለይ በቃ ሰሪፁ ብሓፂሩ። ዝኸበርኩም ተዓዘብትና፣ ሞዛርት ወዲ 5 ዓመት እንከሎ ሙዚቃ ይርድኦን ሙዚቃ የወሃህድን ከም ዝነበረ ኢና ንሰምዕ። ወዲ 5 ዓመት እንከሎ ማሰ ዝተረድኦ ማሰኛ እውን ኣለና። ኣብ ምሳና ኣሎ መንእሰይ ኣብርሃም ሽሞንዲ። ኣብ 1996 ሰለስተ ዓድታት ተባኢሰን ማለት እዩ። እዘን ዓድታት እዚኣተን ዝባን ደብርን ዓዲ ጎነትን ዓዲ ሕሳእን እየን ዝበሃላ። እተን ቀንዲ ባእሲ ግን ኣብ መንጎ ዝባን ደብርን ዓዲ ጎነትን እዩ ነይሩ። እሱ ኸዓ እቲ ባእሲ ኸዓ እንታይ እዩ ክንብል እንድሕር ኮይና፣ ሕሩም ሕዛእቲ እዩ ነይርወን። ሕጂ ኣብቲ ግዜ እቲ ወዲ ኣርኣያ ዝበሃል ኣዝዩ ጽጋባ ናይቲ ከባቢ ነይሩ። ነቲ ሕሩም ሕዛእቲ ጥሪቱ የብልዖ። ኣብ ኣየት ወይ ከዓ ኣብ ጽድያ ኸዓ ነቲ ገረብ ካብ ጫፉ ክንዲ ዝጽልጽሎ ካብ ሕቑኡ ቆርጾ። እወ። ደሓር ኣቦ ገረብ ተመጸ ብፋስ ጎዮ። እሞ እንታይ ንግበሮ ተባሂሉ። እዚ ሰብ እዚ ዋላ ሓንቲ ስለ ዘይሰምዕ ክምሕረና ኸዓ ስለ ዘይክእል ኣብ ዮሃንስ ወይ ከዓ ኣብ መስቀል ብጓይላን ብኸበሮን ጽሉል ስለ ዝኾነ ክመጽእ እዩ። 18 መንእሰያት ነዳልወሉ። እንድሕር ክሃርመኩም ወይ ክሃድም ተመሲሉ ከዓ ቁተልዎ ተባሂሉ ተፈሪድዎ እቲ ናይ ዓዲ ማለት እዩ። ሕጂ ከምታ ዝበልዋ ሽጉ ወሊዑ ሰዓት 9:30 ጥሪቱ ካብታ ዓዲ ወፃኢ ኣብ ደንበ ዳጊኑ መፅዩ 18 መንእሰያት ከዓ ኣብ ጥቕርዓንቲ ዓዲ ፀኒሖሞ ማለት እዩ። ሕጂ ምስ ሓዝዎ ኣጋጣሚ ኣነ ብኡ ይመፅእ። ኣታ ወዲ ኣርኣያ እንታይ ደኣ ኾንካ? ዋ ኣንታ ሳዕሪ ብሊዕኻ ኢለንስ ዘን ዓድስ በቃ ክቐትላ እንደልየን ፍቓድኩም በሎም ከዓ ኢለ ኣነ። ደሓር ማሰኛ እኳ ኣይኮነን ብኣምላኽ ኣጋጣሚ መፂሉ እምበር ሓዉ ሃብተ ኣርኣያ እዩ ዝበሃል። ኣንታ ወዲ ሽመንዲ ጽን ኢልካ ትሰምዕ፣ ለባም ዘይኮንካ ናይ ለባማት ተጽንዕ፣ ማሰ ዘይትብል ንኽቴና ዝዓርቕ ዘጸናንዕ ኢልኒ ማለት እዩ። ወዲ ክንደይ ከለኻ ሕጂ ወይ ድማ መኣስ እዩ ብዓመተ ምህረት? እወ፣ ወዲ 13 ዓመት እየ ነይረ ኣብቲ ግዜ እቲ። ኣብ 96 እዩ። ትምህርቲ እውን ኣይጀመርኩን ነይረ። ምኽንያቱ ናይ ትምህርቲ ዕድል ድሒረ ረኺበዮ። ሕጂ እዛ ማሰ እዚኣ ከምዚ ወዲ ኣርኣያ ከምዚ ምስ በለኒ ኣነ ከዓኒ ቁሩብ ከቢዳትኒ። ደሓር ማሰ ኢለ። ኣንታ ወዲ ኣርኣያ ማሰ ክንብል ክንፍትን፣ ዝተገብረ ዘረባ ግን ከነብሎ ብትን ብትን። ማሰን ኣውሎን ደኣ መባልዕትን መሳቲትን፣ ሓደ ሩባ ደይኮናን ዓቢና ሻኩ መጻውትን ያህለል መባህልትን፣ እዚኣ ዝተኣረመላ ደኣ እምበር ኣነ እውን ኣይሕጎስን። ካብ በልካ ግን ወዲ ኣርኣያ ሓሳባተይ ክትንትን፣ ከባቢኻ ዳዕሮን ሳግላን፣ ቀይርካዮ ሒላብን ገበራን፣ ገረብ ዝባን ደብሪ ትምንጥሎ፣ ገረብ ዓዲ ጎነት ትምንጥሎ፣ ገረብ ዓዲ ሕሳኣ ትምንጥሎ። ሕሉፍ ሓሊፍካስ ቀንጢጥካዮ ኣብቲ ጎቦ ዝነበረ ሓፋፍሎ፣ ኣቦ ገረብ ተመጸ ብፋስ ትድህሎ፣ ሰሚዕናዮ ኢና ዝገበርካዮ ናይ ደንበ ደንጎሎ ምስ በልክዎ፣ ሕሩም ሕዛእቲ ደንበ ደንጎሎ እዩ ዝበሃል። እወ። ዓደይ፣ እሞ እዚ ቆልዓ እዚ እኳ ንዓይ ዝኸዓበንስ፣ ንዓደይ ክኽሕስን ክልሕስን እየ፣ ደባዕ ላመይ ወፍየ ኣለኹ ኢሉ ደባዕ ትበሃል ላም ሂቡ ማለት እዩ። ንዓዲ ምስ ወፍየላ፣ ኣልግብ ኣቢለ፣ እቲ መግብኻ ጎጎን ጻዕዳ ጣፍን ገደና ደንቤኻ ሕሰን ናሕስን፣ ደቂ ሓኻ ደባዕን ሓማስን፣ ኣብ ትርፊ ግዜኻ ሓራስን ሓፋስን፣ ደቂ ጣልካ ድኩለን ፈገስን፣ መሳርዕኻ ኣርዑትን ነዊትን፣ መናድልካ ጭፈታን ከርፈስን፣ ቆረቆራኻ ዋይባን ስሉሕን፣ መዓርካ መጺና በብቑራዕ፣ ሕሩም ሕዛእትኻ ከይብላዕ፣ በንበላይ ፈረስካ እስከ ኩራዕ፣ ሕጊ ምልባስ፣ ሕጊ ልበስ፣ ኣይትጽላእ ተሰራዕ ምስ በልክዎ፣ ኣቦ ሓጉኡ ኣቤ ገብረ ማርያም ዝተባህለ ወዲ ወድኻ ክቕተል እዩ ተባሂሉ ወንበር ገሮም እዮም ሓፍ ኣቢሎም ኣምጺኦሞ ነይሮም። ኣብኡ ዓብዪ እዩ ነይሩ፣ ኣብ ዓራቱ ዝወደቐ እዩ። ደሓር እንታይ ይብለኒ ንዓይ ኣልግብ ኣቢሉ፣ ማሰ ቆቁሩብ ፍትን ነይሩ እዩ። ኣንታ ወዲ ሓወይ ኣርሓ ወዲ ራሑ፣ ካብ ማይ ዮርዳኖስ ዝወጸ ተቐዲሑ፣ ካብ ክልተ ከውሒ ዝወጸ ተፈጺሑ፣ ዓድስ ተዳልዩሉ እዩ ነይሩ ሽተሉ ኣብሊሑ፣ እንኳዕ ደኣ ኣረዳእኻልና ረፊዱ ነጊሁ ኢሉ ማሰ ኢሉለይ። እታ ዓዲ ሕጂ ክሳብ ሎሚ ሕሩም ሕዛእቲ ኣሎ ማለት እዩ። እስከ መንእሰይ ኣብርሃም፣ ኣብ ሕብረተሰብና ብዙሕ ነገር ኣሎ ዝበሃል ብዛዕባ ማሰኛታት ማለት እዩ። ገለ ካብኡ፣ ማሰኛታት ፍርቂ ሕጊ እዮም እውን እበሃል እዩ። ከመይ ማለት እዩ እዚ? እወ፣ ማሰኛታት ፍርቂ ሕጊ ክበሃል ከሎ፣ ማሰኛ ገኒሑ ዝዓርቕ እዩ። መጀመርያ ጸርፈካ፣ ብድሕሪኡ ኸኣ ይንእደካ። ሕጂ ኣብዚ ፍርቂ ናይቲ ሕብረተሰብ ኢኻ ክትብሎ ትኽእል። ካብ ተበጊሱ ኢኻ ማሰኛ ፍርቂ ሕብረተሰብ እዩ ተባሂሉ። ከምቲ ንውላድካስ ክጋገ ከሎስ ትግስጦ። ብድሕሪኡ ነታ ዝቐጻዕካዮ ክደግማ ኣይክእልን እዩ። ጌግኡ ይርድኦ እዩ። ማሰኛታት ከኣ ልክዕ ከምኡ እዮም። ኣብ መንጎ ማሰን ግጥምን ዘሎ ፍልልይ እንታይ እዩ እቲ ፍልልዩ? እወ፣ ከም ናተይ ክዛረብ እንተኾይነ፣ ናይ ኩሎም እኳ ወኪለ ክዛረብ ኣይክእልን እየ። ከም ናተይ ግን ማሰ ክትብል እንተኾንካ፣ ናይቲ ባህሊ ሕጊ ይቕየደካ እዩ። ዳርጋ ከኣ ብሓደ ፊደል ኢኻ ትወርድ። ኣብ ግጥሚ ግን ብዙሕ ዓይነት ፊደል እንዳኣተኻ፣ እንዳኣተኻ ትወርድ ትኽእል ኢኻ። ሕጂ እቲ ፍልልዮምሲ፣ ኣነ ማሰ ክብል ከለኹ በቲ ናይ ባህሊ ኣዘራርባ ገይረ እየ ዝጥቀመሉ። ወዲ 13 ዓመት ከለኻ ኢኻ እዛ ከተዕለና ዝጸናሕካ ወይ ክትነግረና ዝጸናሕካ ማሰ ኢልካያ። ብድሕሪኡ ከ እስከ እንታይ እዩ ዝስዕብ? እወ፣ ብድሕሪኡ፣ ኣብ 96 እውን ብልክዕ ከምኡ ተመሳሳሊ ማለት እዩ። ኣብ ዝባን ደብሪ ዝበሃል ዓዲ እንዳ ሓፍተይ ኢለ፣ ዓንደ ሰርወ ካብቲ ጎልጎል ወይ ዕበል ዝበሃል ቦታ እዮም ዘምፅዎ፣ በውዕር ገይሮም ኣጓቲቶም እዮም ዘምፅዎ። ኣብቲ ቦታ ምስ ወረድና፣ እቶም ጓሶት ናይቲ ዓዲ ነቲ ዓንደ ሰርወ ዝኣከብናዮ ከንድድዎ ጸኒሖምና፣ ከፍሕምዎ ጸኒሖምና። ጾም ኣርብዓ እዩ ነይሩ። በቲ ሓደ ከዓኒ ዓጋዜን ቀቲሎም ከዓ ጠቢሶም ከዓ ይበልዑ። ዋ፣ ኣንታ ስለምንታይ እንተበልናዮም፣ ፋስ ዘለዎ ፋስ፣ ደንጎላ ዘለዎ ደንጎላ፣ በትሪ ዘለዎ በትሪ ክሃርሙና ኣኽቢቦምና። ድሓር ኣበይ ፍስሃ እዩ ዝበሃል፣ መንግስተ ሰማይ የዋርሶ፣ ማሰን ጨፈራን ኣይፈልጦን እዩ። ወዲ ሓወይ ጨፍር፣ ጨፍር፣ ጨፍር ይብለኒ፣ ናይታ ናይ 96 ዘላትኒ ስለ ዝፈልጥ። ሕጂ ኣነ ከዓ ማሰ ምስ በልኩ፣ ኩሎም ፋሶም ኣብ መንኮቦም፣ በትሮም ኣብ ኢዶም፣ ደንጎሎኦም ደሪቦም ይሰምዑ። ወዲ ክንደይ ዓመት ነርካ ትኸውን? ኣብቲ ግዜ እቲ ወዲ 15 ዓመት ነይረ ማለት እዩ። ኦኬ፣ ንቐጽል። 96 ኢለ፣ 98 እየ። 96 ኢለ፣ ይቕሬታ። ሕጂ ኣንታ እዚ ዓዲ ደኣ እንታይ እዩ ዓዱ፣ እዚ ጽሕዲ ኸ ደኣ እንታይ እዩ ጽሕዱ? ኣንታ እዚ ሞሞና ኸ ኣብዚ ድዩ ተወሊዱ? ወይ ዓዮ ክመልከታ ኣብዚ ዶ ተወሊዱ? ኣርግዛና ምሰለ እንድያ ኸታ ኣብዚ ድዩ ተወሊዱ? ኣንታ እዚ ዳርለ ኸ ፈሪሑ ዶ ሰንቢዱ? ኣንታ ሰራው ዓላ ኸ ኣብዚ ዶ ተወሊዱ? ኣብ ክንዲ ሰረወ ኮይኑ ዝትከል ኣብ ዓንዱ፣ ኩሉ ንፍሓሚ ተዋዲዱ። ወይ ጓሶት ኮይኖም ከፍቲ ኣየፍርዩ ኣይውልዱ፣ ወይ ባሕሪ ከይዶም ጨው ኣይነገዱ። ኣንታ ሓቆም ቦም ኣብ ሰይጣን ክሰግዱ፣ ጾም 40 ምድርስ ዓጋዜን ክትሓርዱ፣ እሞ ላዕለዋይ ፈጣሪ መጺኡ ባዕሉ የውርደልኩም ፍርዱ ምስ በልክዎም፣ ኣቦ ሞባእ ዝተባህለ ሰብኣይ፣ እንተ ዓጋዜን ተበሊዓኣ፣ እንተ ጾም 40 ከኣ ሓሊፋ ኣይትምለስን እያ። እንተ ዓንዲ ሰረወኹም ግን ን6 ወርሒ ዕድል ሃቡና፣ ቆሪጽና ከም ዋናታት ኮይንና ኣብ ገዛ የእቲና ምሳኻትኩም ክንሰርሕ ኢና ተባሂሉ። ልክዕ ከምቲ እሱ ዝበሎ ከኣኒ ንዓዲ በውዕሮም ገሮም የእትዮም ምስ ዓዲ ሰሪሖም፣ እቲ ገዛ ከኣ ክሳብ ሎሚ ብሳላ ኣምላክ ተባሂሉ፣ ኣምላክ ስለ ዘማኸረና፣ እንዳ ገብረ ህይወት ዋና ገብረ ህይወት እዩ ዝበሃል። ብሳላ ኣምላክ ተባሂሉ ገዛ እንዳ ብሳላ ኣምላክ ተባሂሉ ከኣ ይጽዋዕ ኣሎ ማለት እዩ። እታ ብሳላ ኣምላክ ክንብል ከለና ከኣኒ ኣምላክ እዩ ኣማኺርዎም ዝዓይነት እዩ። ጽቡቕ። እስከ ማሰኛ ኣብርሃም፣ ማሰኛታት ዝተራእዮም ናይ ምግላጽ ባህሪ ኣለዎም መስለኒ። እዚ ምስ ሰባት ከመይ እዩ ዘሰማምዖም? ደሓር ስምዒታት ሰባት ከ እንታይ ይመስል? እወ፣ ማሰኛ ልክዕ ዝተራእዮ እዩ ዝዛረብ። ካልኣይ ግን ክትዛረብ ከለኻ ግን ዘኽፍእን ዘጸብቕን ከኣ ትፈሊ ኣለካ። እምበር ተራእዮ እዩ ዝዛረብ ማሰኛ። ስዩም ዝተባህለ ብዕራይ ተዋሂበዮ። ክሳብ ዝቕሩብ ግዜ እውን ነይሩ እዩ፣ ክሳብ 2002 ስዩም ተባሂሉ። ሕጂ ስዩም ባዕሉ እቲ ኣቡኡ እዩ ከማን ስዩም ኢለዮ ኣለኹ፣ እቲ ብዕራይ ከኣ ኢልዎ። ጽቡቕ። ሕጂ ኣቐዲምካ ላም ተዋሂብካ ነርካ፣ እንደገና ድሒርካ እውን ብዕራይ ተዋሂብካ ማለት እዩ። እወ። ላምን ብዕራይን። ወዲ ክንደይ ዓመት ነርካ ኣብዛ ዳሕረወይቲ ዘዕለልካኒ? እወ። ወይ ብዓመተ ምህረት? ኣብዛ ዳሕረወይቲ ዘዕለልኩኻ እኹል እየ ነይረ፣ ወዲ 19 እየ ነይረ። ኣብዛ ዳሕረወይቲ ናይዛ ሕጸ እዛ ጓል ወዲ 19 እየ ነይረ። እኹል እየ ነይረ ሽዑስ። እወ፣ ጽቡቕ። ትምህርቲ እውን ጀሚረ፣ ራብዓይ ክፍሊ እየ ነይረ፣ ከጽሕፍ ከንብብ እውን ክኢለ። እወ። ጽቡቕ፣ ማሰኛ ኣብርሃም፣ ዕላልካ መቂርና እዩ ዘሎ፣ ኣይክንገድፈካን ኢና። ኣብ መንጎ ኣቕሽሽትን ዓለምን ማሰ ዝበልካያ እውን ኣላ። ከመይ እያ እዚኣ? እወ። እዚኣ ኣብ መንጎን ዓለምን ንድሕሪት ተመሊሸ እምበር ኣብ 96 ኢለያ፣ ወዲ 13 ዓመት ከለኹ። ሕጂ እዘን ሸውዓተ ዕጣን ዘርአ ሻምናይ ወደይ ታዕስ ዝበሃላ ዓዲ ኣብ ግዜ መስቀል ክሳብ 42 ማይ ቤት እየን ዝሰርሓ። ክሰርሓ እንከለዋ ከኣኒ ብመሸማዕ ብቆጽሊ እየን ዝሰርሓ እምበር ሓጺን የለን፣ ሃገረሰብ እዩ። ሕጂ እዘን ዓድታት እዚኣተን ኣቕሽሽቲ ይኹኑ ዓለም ይኹን ነናቶም ወፈያ ይውፍዩ እዮም፣ ነናቶም የማባጽዑ እዮም። ጤል ዝብል ጤል፣ ጠስሚ ዝብል ጠስሚ፣ ጸባ ዝብል ጸባ፣ ቅጫ ዝብል ቅጫ፣ ሕምባሻ ዝብል ሕምባሻ ነናቱ ማለት እዩ። ሕጂ ብፍላጥ ይኹን ብዘይፍላጥ በቲ ጥቓ ኣንስቲ ዝነበሩ ሰብኡት እቲ እንጀራ ኣብኡ እዩ ዝእከብ ነይሩ። ቆሪሶም፣ ቆሪሶም፣ ቆሪሶም ዓዲሎሞ። ሕጂ ከምዚ ኢሉ ዜሩ ምስ መጸ ኣብቲ ቅሽሽቲ ዘለዎ በጺሑ። ኣብኡ ምስ በጽሐ ኣቦይ ቀሺ እስቄል እዩ ዝበሃል ብድድ ኢሉ መን እዩ ቆሪስዎ ገዝትዎም። ሆ ትኸውን። ዋላ ሓንቲ ምርዳእ ሲኖም ኣቕሽሽትን ዓለምን ነንሕድሕዲኦም ይባእሱ። እታ እንኮ ኣማራጺ ማሰ እያ። ማሰ ማሰ ይብል። ሰዶ ዝበለኒ ሰብ የለን። ኩሉ ነቲ ሰብ ባእሱ ገዲፉ ሽዑ ናባይ ጠሚቱ። ኣንታ እዛ ዓዲ ደኣ እንታይ እዩ ዓዱ? ኣንታ እንታይ እዩ ዘመን ዘመን መላልሶ፣ ኣየ ዘመን ዘመን መላልሶ፣ ቀሺ እንከሎ ዓለም ዝቕድሶ፣ ሰብኣይ እንከሎ ሰበይቲ ትቖርሶ፣ እታ በጊዕ ንተኹላ ክትነኽሶ፣ እቲ ተመን ንሓርገጽ ክሕምብሶ፣ እቲ ጉሪላ ንጻጸ ክቖምሶ፣ እቲ ጻጸ ንሓርማዝ ክቖምሶ፣ ኣየ ዘመን ዘመን መላልሶ፣ ብዕራይ እንከሎ ኣንበሳ ዝሕረሶ፣ ኣንታ ኣብዚ ማእኸልና ዶ በቒልኩም ጸኒሕኩም ቃንጥሻ ምስ ዓሶ፣ ንዓመታ መስቀል በሉ ከይድገም ይመልሶ ምስ በልኩ፣ እቲ ቀሺ እሳ ትኣኽሎም እያ እወ፣ ኣብ ማእኸልና ቃንጥሻ ዓሶ በቒልኩም ጸኒሕኹም፣ እሳ ትኣኽሎም እያ፣ ግደፍዎም ምግዛት ይብሎም ማለት እዩ። ክቡር ማሰኛ ተኽሉ መንገሻ ክሳብ ሕጂ እውን ኣሎ። ጥዕና ደኣ ክንድቲ የብሉን እምበሪ፣ ብድድ ኢሉ ሽዑ ንዓይ እንታይ ይብል? ኣንታ ወዲ ሓወይ ንእሽተይ እንዳኣልካ ቆልዓ፣ ክንድዚ ትዛረብ እንቃዓ እንቃዓ፣ ዓዲ ተገሪማ ቃላትካ ሰሚዓ፣ በቲ ሓደ ወገን ብኣኻ ኮሪዓ፣ ከይበጻሕካዮ ሕጸ መርዓ ድርዓ፣ በል ኣነ ኸኣ ማሰ ኢለልካ ኣለኹ ጸቢቓ ሓሚቓ ምስ በለ፣ ኣነ ኸኣ ትቕብል ኣቢለ፣ ኣንታ ሽላ ኮይነ ዶ ንሰብ ኣዘንጊዐ፣ ናትካ እንዳኣለ ናይ መን ድየ ሰሚዐ? ኣንታ ፊደለ ደኣ ውሒጠ በሊዐ፣ ኣቦይ ጽናሕ ኣነ ክዛረብ ኢለ ከም ምስ መን ተኻቲዐ፣ ከም ሰበይ እንዳኣለ ነኹ ተሰሪዐ፣ ከም ሰበይ እንዳኣለ ዝኸይድ ሰሚዐ፣ ንዓኻ ምስ ረኣኹ ግን መሊሰ ተቢዐ፣ ስለምንታይስ ድምጽኻ ሰሚዐ? ኣጀኻ እንደበለኒ ፈረየ ከጉላዕሊዐ፣ ተውህቦ ኮይኑኒ እምበር ካብ ሰበይ ደነፊዐ፣ ከምቲ ጸባ ተሓሊቡ ምስ ለግዐ ጓጉት ተቐይሩ፣ ምስ ለግዐ ገረድ ጸባ እምኒ ክሰቲ ቀኒዐ፣ እሞ የቐንየለይ ጽቡቐ ሰሚዐ ኢለዮ ሽዑ። ማሰኛ ኣብርሃም፣ ናይ ማሰኛታት ፍሉይ ባህሪ እንታይ እዩ? ከመይ እዮም ማሰኛታት? መለለዪ ባህሪ ኣለዎም ድዩ? እዋእ፣ ኣለዎም ክበሃል ኣይክእልን፣ የብሎም ክበሃል ኣይከኣልን። ማሰኛ ካብ ሰብ ፍሉይ ዝገብሮ ነገር የለን። እቲ ፍሉይ ዝገብሮ ግን ብቐጥታ ማሰ ስለ ዝብል እዩ። ዝተረኣዮ ብቐጥታ ብደይ ጽሑፍ ማሰ ስለ ዝብል እዩ እምበሪ ካብ ሰብ ፍሉይ ዝገብሮ ነገር የለን። ሓንቲ ማሰ እውን ኣላትካ፣ ደቃቕ ወዲ ዓንዱ ትብል። ወዲ ዓንዱ ኣቦታቱ ኣዝዮም ንፉዓት ሃያባት እዮም ነይሮም። ነቲ ታቦት ናይቲ ዓዲ ተኸልቲ ጀመርትስ ወለዲ እዮም። ወዲ ዓንዱ ግን ምሃብ ኣይፈቱን እዩ ነይሩ። ምሃብ ዘይምፍታው እንታይ መሲልካ? ሓደ ግዜስ ናይ 24 ጉንበት ይኹን ናይ ምህልላ ይኹን ናይ ቤተ ክርስቲያን ይኹን ሓሙሽተ ጤል፣ 10 ጤል ለላ ወጠጦ ሂበ ኣለኹ እንዳበለት ትውፊ። ወዲ ዓንዱ ግን ክሳብ 150 ዝኾና ኣጣል እየን ዘለዎ። ኣይውፉን እዩ። ኣስቅጥ ኣቢሉ ጥራይ ይጥምቶም። ደሓር ኣብቲ ዓመቱ ምስ ኣኸለ ወይ ከዓ ኣብቲ መዓልቱ ምስ ኣኸለ ናይቲ ወፈያ ኣጣል ተሓሪደን ዝብልዕኦ ኸዓ ቀዳማይ ተሳታፊ እዩ። ሕጂ ይዕዘቦ፣ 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 ድሕሪ 4 ዓመት ክጻወሮ ኣይከኣልኩን። ማሰ ኢለሉ። ትሰምዕ ዘለኻ ወዲ ዓንዱ፣ ትሰምዕ ዘለኻ ወዲ ዓንዱ፣ ቀጢን ዳንጋ ከም ናይ ጤለበዱ፣ ዓይኒ ፍንጃል ከም ናይ ጤለበዱ፣ ኣብ ደምቤኻ ደዓኛ ኣርሓዱ፣ ኣብ ማእኸል ኳዛኻ ኣርሓ ምስ መንጉዱ፣ ደቂ ሓኻ ኣርአን ጸዓዱ። ትሰምዕ ዘለኻ ወዲ ዓንዱ፣ ዳጉሻኻ ሸዊቱ ጎሪዱ፣ ንዘይስተ ብራሕኻ ገሪሩ ወሪዱ፣ እንታይ ዋጋ ኣለዎ ቁራዕ ተዋዲዱ፣ ኣንታ ኣቦታትካስ እምበር ጭደል እዮም ዝሓርዱ። ምስ በልክዎ፣ ኣማን ብኣማን ረኺብኒ። ነዚ ቆልዓ እዚ እየ ኸዓ ኣነ ዝፈርሖ ነይረ። ሕጂ ረኺብኒ ኢሉ ወዲ ዓንዱ። ምሑስ ዝበሃል ዲበላ ሂብዎም። ምሑስ ከምዚ ሕቖ ሓራት እዩ ዝመስል፣ እቲ ሕቖ ምክት እዩ፣ ክንዲ ገለ እዩ ዝኸውን። ንዓዲ ሂበኩም ኣለኹ ምስ በለ ኣይኣመንክዎን። ኣልግባ ኣቢለ ምስቶም ምሳና ዝነበሩ ሰባት ብማሰ ገረ ከም ዝለኣኹ ገረዮም ማለት እዩ። መዓልቱ ደኣ ኣኺሉ ምሑስ ተፈሪዱ፣ ኣንታ ወድ ተላ ንዕምጽዎ ኺዱ፣ ኣንታ ወድ ተስፋ ንዕምጽዎ ኺዱ፣ ኣንታ ወድ በርሀ ንዕምጽዎ ኺዱ፣ ዓወት ተመዝጊቡ ከምቲ ናይ ወለዱ። ኣቦታቱስ እምበር ኣይኮነን ብልሳን ገጽ ኣንቢቦም እዮም ዝኸዱ። እንኳዕ ተሳገረ ካብ ውሉድ ንውሉዱ መዓልቲ ኣኺሉ። ምሑስ ዲበላ ኸኣ ኣባይ ተወሪዱ፣ እቲ መዓር ከኣ ኣባይ ተወሪዱ፣ እቲ ጠስሚ ኸኣ እውን ኣባይ ተወሪዱ። ከምቲ ናይ ኳልባሕ ዕጣቕ ኣብ መንጉዱ፣ ዓዲ ኣቦኻ እምበር ሸይሞምኻ ኸዱ ኢለዮ። ምሑስ ከኣ ምስቶም ተወፈዩ ተሓሪዱ ማለት እዩ። ዝኸበርኩም ተዓዘብቲ፣ ኣነ ከም ዝፈልጦን ከም ዝርድኣንን፣ ዋላ እኳ ማሰ ዝብሉ መንእሰያት እንተሃለዉና፣ ናይዞም ዓበይቲ ማሰኛታት እዮም ዝደግሙ መስለኒ። ንመጀመርያ ግዜ ኣብርሃም ንዓኻ እየ ዝርኢ ዘለኹ፣ ናትካ ማሰ ዘለካ ማለት እዩ። እስከ በዚ ኣጋጣሚ መንእሰያትና ከመይ እዮም? ናይ ገዛእ ርእሶም ማሰ ዘለዎም ከ ኣለዉ ድዮም? ኣነ ዘይፈልጦም ምናልባት። እዋ፣ እወ፣ ኣለዉ ክብሎም እየ ዝኽእል። ብትኽክል እኳ ኣይፈለጥኩ እንድየ፣ ግን ኣለዉ፣ ከምዚ ናተይ ዘይተፈተሹ ዝጸንሑ ክኾኑ ይኽእሉ እዮም። እምበር ኣለዉ ክብል እየ ዝኽእል ኣነ። ዝብሉ እውን ኣለዉ። ብትኽክል በዓል ሰሎሞን ተኽለኣብ፣ ገዲም ተጋዳላይ ዓይነ ስውር ሰሎሞን ተኽለኣብ እውን ድብል ኣብ ዓረዛ እውን ይብል እዩ። ኣለዉ ክብል ይኽእል። ናይ ዞባ ደቡብ ወኪል እውን መፂኡ ነይሩ መስለኒ ሎም ዘበን። ኣለዉ ክብል ይኽእል እየ፣ የለውንስ ክብል ኣይክእልን እየ። ግን ከምዚ ናተይ ዘይተፈተሹ ክኾኑ ይኽእሉ እምበር ኣለዉ። እስከ ልዕሊ 200 ባዕልኻ ማሰ ዝበልካዮ ከም ዘለካ ኣዕሊልካኒ ኔርካ። እዚ ብጽሑፍ ትሕዞ ዲኻ ዋላ ኣብኡ ከለኻ ብምዝካር ጥራይ ኢኻ? እወ፣ እቲ ጽሑፍ ካብ 2016 እየ ጀሚረዮ። ካብ 2016 ጀሚረዮ ክብል ከለኹ፣ ክቡር ሰሎሞን ጸሃየ ጸሓፎ ሰነድ እዩ ስለ ዝበለኒ እምበሪ ኢለ ኣይጽሕፎን እየ። መብዛሕትኡ ሰብ ከማን እቲ እዚ ክትብል ምስ በለኒ እየ ዝዝክሮ። ከምኡ ምስ በለኒ ግን ክሳብ 180 ጽሒፈየን ኣለኹ። እተን ካልእ ዝተረፋ ኸኣ ይዝክረን እየ። ገለ ገለ ኸኣ ዘይዝክሮ ኸኣ ኣሎ፣ ሰባት ዘዘክሩኒ ኣሎ። ማሰኛ ኣብርሃም፣ መበገሲታትካ እንታይ ክኸውን ይኽእል ወይ ብምንታይ ኢኻ ክትጽሎ ክኢልካ? እወ፣ እታ ናተይ ጽልዋ ልክዕ በቲ ናይቲ ሰብኣይ ዝበልኩኻ እየ ተጸልየ። በታ ናይ ወዲ 5 ዓመት ከለኹ። ብድሕሪኡ ከኣኒ ማሰ ዝብሉ እውን ይርኢ እየ። ካልኣይ ነቲ ኣተዓባብያ ናይቲ ከባቢ ባህሊ፣ ጭርቃን ኣሎ። እንታይ ኣሎ ዳእላ? ኣብቲ ከባቢ፣ ዓዲ ጎነት ንዳእላ፣ ዝባን ደብሪ ንዱላ፣ ዓዲ ሕሳእ ንጓይላ። እተን ሰለስተ ዓድታት ነናተን ኣለወን። እቲ ኣነ ዘለኹዎ ዓዲ ናይ ጭርቃን እዩ። እታ ዓዲ ሕሳእ ትበሃል ከዓ ጓይላ ክፈትዉ መዓት እዮም፣ ጓይልኦም ክጽበ መዓት እዩ። እታ ዝባን ደብሪ ትበሃል ከዓ ንዱላ ናይ ባእሲ እያ። ሕጂ ኣብቲ ከባቢና ድሌትካ ተዛሪብካ ዋላ ሓንቲ ምኹራይ ዝበሃል ነገር የለን። እቲ መበገስኻ እዚ እዩ። ማሰኛ ንክትከውን ክትፈልጦም ዘለካ ነገራት እንታይ ክኾኑ ይኽእሉ? እወ፣ ማሰኛ ክትከውን ክትፈልጦም ዘለካ ነገራት፣ ኣዕሚቕካ ባህሊ ክትፈልጥ ኣለካ። ቋንቋ ትግርኛ ንባዕሉ ክትፈልጦ ኣለካ። ወይ እቶም ኣወዳድቓ ፊደላት ዓበይቲ ኣቦታትና ዝጥቀሙሎም ተረከብቲ ዘይኮኑ ፊደላት ኣለዉ። ብፍላይ ምስ ዓበይቲ እንድሕር የዕሊልካ ኣብ እንዳ ስዋን ኣብ ካልእን ካልእን ካብኦም ክትፈልጦ ዘይትኽእል ትግርኛ ኣሎ። ሕጂ ነቲ መብዛሕትኡ ሰብ ዘይጥቀመሉ ትግርኛ እንድሕር ተዛሪብካዮ ኣብ ማሰ ኣእቲኻዮ ከዓ ይምቅር። ሰማዒ ከዓ ኣዝዩ ይምችኦ። እንታይ ቋንቋ ደኣ ኢሉ እውን ክመራመር ይኽእል። ሕጅስ እቲ ብሓፈሽኡ ሲ ባህሊ ክትፈልጥ ኣለካ፣ ቋንቋ ከዓ ትፈልጥ ኣለካ። ቋንቋ ትግርኛ ማለት እዩ። ሕራይ ኣብርሂሞ ክምለሰካ እየ። ማሰኛ ኣብርሃም፣ ኣብ ሓደ ኣጋጣሚ እውን ኣባሓጎ ዓስከር ጣልያን ወይ ድማ ብዛዕባ ኣባሓጎን ዓስከር ጣልያን እንትድህስስ ማሰ ነይራትካ መስለኒ። ከመይ እያ እዚኣ? እወ፣ እዛ ኣባሓጎን ዓስከር ጣልያንን ትብል፣ ኣባሓጎይ ወዲ 102 ዓመት እዩ መይቱ። ኣባሓጎይ ከኣኒ ዓስከር ጣልያን እዩ ነይሩ ምስ ኣቡኡ። ሕጂ ኣቡኡ ኣብ ትርቡሉ እዩ መይቱ። ኣባሓጎይ ግን ተመሊሱ እዩ። ሕጂ ኣብ 2000 ዓመተ እንታይ ይብላ ንዓዲ፣ በሪህን ጨላይን ዝበሃሉ ኣብዑር ክሓርደልኩም እየ። ሕጂ በሪህ መበል 100 ዓመት እየ ዘብዕል ዘለኹ። ጨላይ ከኣኒ ሕጂ ካብ ኲናት ትርቡሊ ዝኣቱ ከም ዘለኹ ሕሰብዎ ኢልዎም። ሕጂ ዓዲ እንዳበልዐት ከላ ንዓ ዝወደይ እሄ እስኪ ካብ ሰለስተ ወለደይ ጀሚርካ ማሰ በለለይ ኢልኒ ማለት እዩ ኣባሓጎይ። ኦኬ። ሕጂ የዕሊልኒ ነይሩ እቲ ታሪኽ። ናይ ኣቦይ ደሓን ግደፎ፣ ናተይ ካብ ሰለስተ ወለደይ ሲ ማሰ በለለይ። ኣቦይ ኣብኡ እንተመተ እኳ ሞይቱ እንድዩ። ሕጂ ናይ ሓጎስ ስለ ዝኾነ ናይ መልቀስ ኣይኮነን። ሕጂ ግን ካብ ሰለስተ ወለደይ ማሰ በለለይ ኢለኒ። ከም መዓልኩም ደቂ ቀሺ ሃብቱ ደቂ ደረሶ፣ ከም መዓልኩም ደቂ ቀሺ ሃብቱ ደቂ ደረሶ፣ ግሩማት ማእገር ገዛ ከምቦላሶ፣ ማይ ሕመር ግራትኩም መን ይሕረሶ፣ ደንበ ቡቁ ግራትኩም መን ይሕረሶ፣ ንድኣት ዳጉሻኹም መን ይኾልስሶ፣ በዓል በሪህ ጨላይ ዝሓረሶ፣ ሰናይ ማና እንዲኹም ነርኩም ሰብ ግርማ፣ ደምቂ ኮኾብ ጽባሕ ናይ ሃገርና ኣርማ፣ ኮኾብ ጽባሕ ኮኾብ ናይ ፈለማ፣ ኣባ ጋብር ዘሕደረልኩም ግርማ፣ ጽሕዲ ልደት፣ ጽሕዲ ልደት ደምቂ ናይ ዋዜማ፣ ደቂ ቀሺ ሃብቱ ደቂ ናውተ፣ ወርዋር ሽተልኩም ኣንበሳ ዝጨመተ፣ በሊሕ ጭማራኹም ዘይሰሓተ፣ ኣምበላይ ፈረስኩም ዘይተዓግተ። ሜስ ክሳብ ዝወርድ እንካ ብርዚ ስተ፣ ኣብ ኣድኣ ረኽባ ንዓኹም ዝተማጎተ። ሰብ ስረኹም በዓል ወዙ ዝሃባ፣ ብጻዕደም ተፈጥሮ ከም ጸባ፣ ሓንፈጽ ስርናይ ናይ ርባ ከብከባ። ጻዕዳ ጣፍ ደሞ ክብለኩም ዘይብልኩም በለላ፣ ጽራይ ስዋ ዶ ክብለኩም ዘይብልኩም ሓተላ፣ ዓንዲ ማእከል ዶ ክብለኩም ዘይብልኩም ቃቤላ። ትርቡሉ ድያ መጽያትኩም ተበገሱ ኢላ፣ ኣንጊሃ ድያ መጽያትኩም ስንቃ ኣዳልያ። ጎይታይ ጥሕሻ ዓርመሽሻ፣ ኲናት ትርብሉ ክትቅልሳ፣ ቃላይ ቀይሕ ባሕሪ ክትሕምብሳ፣ ዕድመስ በሊዕኹማ ደማ ከርሳ፣ ኩሉ ሪኢኹም ሚእቲ ደሪሳ። እሞ ዕድመ ይግበረልኩም ከም ኣቦና ማቱሰላ፣ ጽድቂ እውን ይግበረልኩም ከም ኣቦና ላሊበላ። ሕጂ እውን ማርያም ምሳኻትኩም ኣላ፣ መተርኣስ ጽላላ። ኢለ ማሰ ኢለ። ኦኬ። እዚኣ ምስ በልኩ ኣባሓጎይ ሓንቲ ሳንጣ ኣጋጣሚ ሒዘ ኣይመጻኹን እምበር፣ ቆርበት ሳንጣን ሓንቲ ርሕን ሂብኒ፣ በትሪ ከኣ ምስኣ ሂብኒ ማለት እዩ። ኣውሪስኒ፣ እታ ሳንጣ ክሳብ ሕጂ ኣብ ገዛይ ኣንጠልጢለያ ኣለኹ። እታ በትሪ እውን ኣላ ኣብ ዘንቀ ገይረያ። ኣዎ። እታ ላም እውን ምስ ስድራ ትቕጽል ኣላ ማለት እዩ። ተዋሂብካያ ኢኻ እታ ላም ማለት እዩ፣ ምሳኻ እያ ዘላ። በቃ ተዋሂበያ። ኦኬ። ማሰኛ ኣብርሃም፣ እስከ ኣነ እንታይ ይዕዘብ ኣለኹ መስለካ? እዛ ሒዝካያ ዘለኻ በትሪ የማን ጸጋም ተብል ኣለኻ። ምናልባት ምስቲ ትብሎ ነገር ምትእስሳር ክህልዋ ይኽእል ዶ ኸውን? እወ፣ እዛ በትሪ እዚኣ ምስጢራዊት እያ። ሕጂ በትሪ ከንቀሳቕሳ ከለኹ ይጽሕፍ ኣለኹ። ኣብ ዘስግኣኒ ነገር ይጽሕፍ እየ ዘለኹ። ኦኬ። ሕጂ እዚኣ ምስጢራዊት እያ፣ ትርጉም ኣለዋ። ኣብ ዝኾነ ነገር ዋላ እዛ በትሪ እዚኣ ተዘይሃልያ ኢደይ እውን ከምዚ ክብል እኽእል እየ። ይጽሕፍ ኣለኹ፣ ቁሩብ ዘስግኣኒ ነገር እንተሃልዩ ልክዕ ከም መሕሰቢት እየ ዝጥቀመላ ማለት እዩ። ኣብ ሓደ ኣጋጣሚ እውን ጓል ምስ ተሓጽየት ማሰ ዝበልካዮ ኣጋጣሚ ኣሎ። እስከ እዚኣ ከመይ እያ? እወ፣ እዚኣ እንታይ መሲልካ፣ እዛ ጓል እዚኣ ኣቦኣን ኣዲኣን ተፋቲሖም እዮም። ደሓር ብቐለብ ወስኸኒ ኣይውስኸክን እየ ተባኢሶም። እታ ቆልዓ ምስ እንዳ ኣቦሓጓ ዓብያ፣ ምስ እንዳ ኣዲኣ ማለት እዩ። ኣዲኣ ኸኣ ናብ ካልእ ሰብኣይ ተመሪዓ። ሕጂ ኣቦይ ስብሃቱ እዮም ዝበሃሉ እቶም ሰብኣይ፣ ኣቦይ ደግያት ከኣ ዝበሃሉ፣ እዛ ጓልካ ሃበኒ ኢሎሞም። ለባማት ናይቲ ዓዲ እዮም ዝፍለጡ ኸኣ። እዋእ፣ ሰዳ ይብልዎ ማለት እዩ፣ ትብጻሕኻ ይብልዎ ማለት እዩ። እሞ ሕራይ እቲ ወግዒ ክንገብር ቀዳም ክመጸኩም ኢሎም ይቋጻጸሩ። ሕራይ ተባሂሎም ይውድኡ። ሕጂ ሰይተቦይ ስብሃቱ ለባም እያ፣ ንዓ ዝወደይ፣ ንልዋምሲ ኣቦኣ ዘየለስ ኣቦኻ ስብሃቱ ዓዲሎማ። እዋ፣ ኣቦኣ ዘየለስ ኣቦይ ስብሃቱ ዓዲሎማ፣ እወ። ሕራይ ኢለ ኣነ ከም ሕጉስ ተመሲለ ሰዓት 6 ኣብታ ገዛ ኸይድ። ምስ ከድኩ ልክዕ እቶም ጓል ክቕበሉ ይመጹ። ደሓር እትው ኢሎም ኣረቆም ሒዞም ቡኖም ተገርዎም ኮፈል ኮፈል ተባሂሎም ኮፍ ኢሎም፣ እሞ ዓርከይ እምባ ክትኮንና መጸግዒ፣ ጎልጎል ክትኮንና መሳፍሒ፣ ፍቕርኻ ዝደለየ ጓልካ፣ ጽልእኻ ዝደለየ ኸኣ ጓል ላምካ፣ ጓል ክንቅበል ኢና መጺና ኢሎሞም። ደሓን ደሓን ኮፈሉ፣ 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 ነጊረኩም እንዲ ኮፈሉ፣ ደይቲ ንቡር ክንገብር ኢና እምበር እብሉ። ሕጂ ሽዑ ማሰ ኣይበልኩሎም፣ ብስምዒት እየ ተዛሪበ። ከም መዓልኩም ኣንቱም ሊቃውንቲ፣ ከም መዓልኩም ኣንቱም መኳንንቲ፣ በይንኻ ዶ ተቖመቕካ ሕሩም ሕዛእቲ፣ ካብ ጭራ ኣድጊ ዶ ይስራሕ መኽባዕቲ፣ ማሰ ኣውሎ ደኣ ናይ ኣቦታትና እንዳኣሉ ናይ ቀደም ናይ ጥንቲ ዝተባእሱ ሸምገልቲ ዓረቕቲ፣ ኣንቱም ትቕበሉ ትጎዱ ካብቶም ትዕድሉ፣ ኣቱም ትዕድሉ ትጎዱ ከኣ ካብቶም ትቕበሉ፣ ናይ እንዳመን ጓል ኢልኩም ደኣ ዳስ ክትተኽሉ? ኦኬ፣ ሕጂ ኣቦኣ ነታ ጓል ኣይተነግረን ማለት እዩ። ኣይተነግረን። ኣቦ ሓጓ እዩ ዝዕድላ ኣቦ ሓጓ እዩ ዝዕድላ ዘሎ ብዘይ ኣቦኣ። ከምዚኣ ምስ በልኩ ሳልሳዮም ግራጅማት ሃይለ ዝበሃል ነይሩ፣ ዓርከይ ረኺብና ዝርጉም ቆልዓ፣ ለባማት ዓዲ ኢና እንዳተባሃልናስ ተጻዊቱልና። ኣብ መደቀሲየይ ከለኹ ሓሲበያ ነይረ ኢልዎ። ኣብ መደቀሲየይ ከለኹ እዚኣ ሓሲበያ ነይረ። ብዘይ ኣቦስ ከመይ ጌርና ጓል ከንዕድል? ስብሃት ዓርከይ ይጋገ ኣሎ ኢለ ነይረ። ሕጂ ኸኣ ኣብ ርእስና ዘቢጥና። እንታይ ትገበር ተባሂሉ። ኦይ፣ እሞ ሓቂ እዩ ዝቆልዓ። ግደፍዋ ተባሂሉ፣ ኣቦኣ ይነገር ተባሂሉ እታ ቆልዓ። ኣቦኣ ምስ ተነገረ፣ ሸሞንተ ማይ ቤት ዳስ ገይሩ ንዓዲ ምልእቲ ዓዲምዋ ማለት እዩ። ምስ ዓደማ ሰይቲ ኣቦኣ፣ ኣሕዋት ኣቦኣ፣ በቲ ከዓኒ ኣሕዋት ኣዲኣ፣ ዝርያ ዘለወን ዝርያ፣ ጥልፊ ዘለወን ጥልፊ ሸነን ክብላ ምስ ረኣኽወን ከኣ ኣልግብ ኣቢለ፣ ዓንዲ ወርቁ ከም ስሙር ገረብ ሓንሰ፣ ዝፈረየ ወይኒ ዝፈለሰ፣ ዝበሰለ ዳዕሮ ተኸስከሰ፣ ሰቲ ናይ ሩባ ሰቲ ለሰ፣ ምስ ረኣኹም ተበሪህኒ ኣነስ ኣዝየ ተሓጒሰ፣ ጻዕዳ መኣስ ኣንጺፈ ደቂሰ፣ ንዳእቲ ዳጉሻኹም ተኾልሰሰ፣ ምህርቲ ዓውድኹም ተሓፈሰ፣ ኣጅቦ ጠስምኹም ተኸለሰ፣ ጥዑም ጨና ከም ዕጣን ቅዳሴ፣ ናይ ኣቦታት ጀዲድ ጥላም ሳእኒ ዝለበሰ፣ ካህን እንተኾነ ዓለም ዝፈለሰ፣ ደስ ኢልኒ ደስ ይበልኩም ኣነስ ኣዝየ ተሓጒሰ ኢለ ማሰ ኢለሎም ሽዑ ከዓ ኣብለካ ኣብ ሕፀ ማለት እዩ። ኦኬ። እንታይ ተሰሚዕዎም ሽዑ? ብጣዕሚ ሽዑ ብጣዕሚ ከምዚ ክብል ኣይክእልን እየ። ዳርጋ ኩሉ እቲ ዓዲ መፅዩ፣ እቲ ሽልማት ክንድዚኡ ክብሎ ኣይክእልን እየ። ደሓር እቲ ሰብኣይ ከዓ እቲ ኣቡኡ ነታ ጓል ኣቦሓጓኣ ማለት እዩ፣ ብዕራይ ሂበካ ኣለኹ ኢልኒ ኣብቲ ግዜ እቲ። ማሰኛ ኣብርሃም፣ ኣብ ከመይ ኩነታት እዩ ማሰ ዝመጸልካ? ኣብ ሓጎስ ወይ ኣብ ሓዘን እዩ ዝመጸለይ። ወይ ኣጸቢቕካ ክትሕጎስ ኣለካ ወይ ከዓ ኣጸቢቕካ ክትሓዝን ኣለካ። ዘሕርቐካ ነገር ክኾን ኣሎ፣ ዘሐጉሰካ ነገር ክኾን ኣሎ። ልክዕ እንድሕር ከምዚ ኮይኑ ከምዚ ናይ ኤሌክትሪክ ካብ ባሕሪ ከብድኻ እዩ ዝቕዳሕ። ዋላ ክትገድፎ እውን ኣይትኽእልን ኢኻ። ስኢልካ ኢኻ ትቕጽል። ካብዚ እዩ ዝብገስ እቲ ማሰ። እስከ ማሰኛ ኣብርሃም፣ ኣነ ንኣብነት ግጥሚ ከጽሕፍ እንተ ደኣ ኮይነ ክሓስብ ክኽእል ኣለኒ። ክሓስብ ክብል እውን ግዜ እወስድ እየ። ኣብዚ ናይ ማሰ ወይ ድማ ወየ ኣውሎ ግን ቅልጡፍ ኣበሃህላ እዩ ዘሎ። እንታይ ክትከውን ትኽእል ታብኣ ዘላ ምስጢር? እዋ ሚስጢር ደኣ ዋላ ተውህቦ እዩ ክብሎ ክእል ኣነ። ካብ ናትካ ዝተፈለየ ሓንጎል ዘለኒ ኮይኑ ይስማዓንን እዩ፣ ተውህቦ እዩ። ንኣቦይ ስራጅ ማይ ጎዱፍ ማሰ ዝበልካሎም ኣጋጣሚ እውን ኣሎ። እዚኣ ከመይ እያ? እወ ኣቦይ ስራጅ ማይ ጎዱፍ 2017 ምስ ሞቱ ኣቦይ ስራጅ ብትኽክል ገጾም ዛንትኦም እፈልጦም እየ። ኮፍ ኢልና ግን የዕሊልና ኣይንፈልጥ ኢና። ሓቂ ሓይሽ ወዲ ኣማረ በረኸት ኣማረ ማሰኛ በረኸት ኣማረ ግን ኣቦይ ስራጅ ሞይቱ መልቀስካሉ ዶ ኢልኒ። እዋ መዓስ ሞይቱ? ኣቦይ ስራጅ ዝኣክል ሞይቱ ደኣ የልቅሰሉን ፈረቓን እምበር ኢሉዮ። እዋ ሞይቱ እሞ ከተልቅሰሉ ትኽእል ትኾንካ ኣልቅሰሉ። ኣነ እታ ሞይቱ ምስ በለኒ ሸዓ መሲልኒ። እዋ ሞይቱ እሞ ሕጂ ክትብገሱ ዲኹም ዝበልኩ። እዋ ሰሙን እንድዩ ገይሩ። እዋ እወ ግን ኣልቅሰሉ እስኪ ኢልኒ። እንታይ ኢለ ኣልቂሰሉ? ከም መዓልካ ስራጅ ክሳዱ ብርለ፣ ስኒ ጀዲድ እንዳኣልካ ስኒ ጸባ ጤለ፣ ኣኺሉ ዶ ካባና ክትፍለ? መምህር እንዳኣልካ መምህር ሽማግለ፣ ተሓጺቡ ዝቕመጥ ከም ብርለ፣ ጭዋ እምበር ነርካ በዓል ሽላጨለ፣ እምበኣር ኣኺሉ ካባና ክትፍለ። ይበኸያልካ ኣለዋ ደቡብ ምስ ኣከለ፣ ይበኸያልካ ኣለዋ ደቡብ ምስ ሓልሓለ፣ ይነብዓልካ እምበር ኣለዋ ሰሜን ማእከል ኢራፋይለ፣ ይነብዓልካ እምበር ኣለዋ ዓሰበ ራሓይታ ማእከል ናይ ደንከለ፣ ኣንታ ይነብዓልካ እምበር ኣለዋ ዓንሰባ መትከለ፣ ይነብዓልካ እምበር ኣለዋ ጋሽ ባርካ ጎልጎለ፣ ኣንታ ይነብዓልካ እምበር ኣለዋ ሓማሴን ምስ ዞባ ማእከለ። መምህር እምበር ኢኻ ነርካ መምህር ሽማግለ። እሞ ካብ ከድካ ዓዲ ኣቦኻ ክልእኸካ ናብ ነጋሽ ሳግላ ተብጽሓለይ ዲኻ? ናብ ገብረመድህን ብስራት ከተብጽሓለይ ዲኻ? ናብ ተወልደ መዓሾ ከተብጽሓለይ ዲኻ? ናብ ባሕሪ ነጋሲ ተንቦሳ ከተብጽሓለይ ዲኻ? ናብ ኩሎም ማሰኛታት ተብጽሓለይ ዲኻ? በል ደሓን ወዓል ክሳብ ንኸውን ከም ከማኻ፣ ሰብ ተሰምሃር ይግበሮ ስፍራኻ ኢለ ልቅሰሉ ማለት ነቦይ ስራጅ። ንወዲ ወይኒ እውን ማሰ ኢልካሉ ነርካ መስለኒ። ወዲ ወይኒ ከዓ ማሰኛ እዩ። ከመይ እዚኣ? እወ ምስ ወዲ ወይኒ እንዳዕለልና ከለና ክልቴና ማሰኛታት እስኪ ከለና ንለቃቀስ ኢና ተባሂልና። ናተይ እውን ምስኡ ኣሎ። ሕጂ ንወዲ ወይኒ በል ኣልቅሰለይ ከለኹ ኢሉኒ። ሕራይ ኢለ ወዲ ወይኒ ባምብቆ እዩ ዓዱ። ልብያን ምስ ሓበላን ባምብቆ እንተበልኩኹም ንዑ ንዑ፣ ለቆንጠቆን ደቂ ሻሓ እንተበልኩኹም ንዑ ንዑ፣ መንሱራ ዓንሰባ እንተበልኩኹም ንዑ ንዑ፣ ጋሽ ባርካ ምስ ሻምብቆ እንተበልኩኹም ንዑ ንዑ፣ ዛይደኮሎም ምድሪ ወዲ ሰበራ እንተበልኩኹም ንዑ ንዑ፣ ደንበላስ ቆሓይ እንተበልኩኹም ንዑ ንዑ፣ ሸውዓተ ዕጣን ዘርኢ እንተበልኩኹም ንዑ ንዑ፣ ሰንዓፈ ምስ መጠራ እንተበልኩኹም ንዑ ንዑ፣ ዓዲ ቀይሕ ምስ ሰገነይቲ እንተበልኩኹም ንዑ ንዑ፣ ደቀ ምሓረ ወቐርቲ እንተበልኩኹም ንዑ ንዑ፣ ዱባርባ ምስ መንደፈራ እንተበልኩኹም ንዑ ንዑ፣ ኣማሴን ምስ ጽልማ እንተበልኩኹም ንዑ ንዑ፣ ዓሰበይ ርሓይታ እንተበልኩኹም ንዑ ንዑ፣ ሰሜን ቀይሕ ባሕሪ እንተበልኩኹም ንዑ ንዑ፣ ክትበልዑ ደይለኩም ደይ ክትነብዑ፣ ወየ በሊሕ ቅርነይ እምበር ተገሚዑ፣ ኣንታ ንሽላ ደሂብኩምኒ ንዝጸፍዑ፣ ንዝብኢ ደሂብኩምኒ ፈሪሶም ዝበልዑ፣ ንገበል ደሂብኩምኒ ውሒጦም ዝጎስዑ፣ ኣንታ ቃላይ ቀይሕ ባሕሪ እንዳኣሉ ፈሪሱ ጎሲዑ፣ በይነይ እምበር ተሪፈ ምስ ቆልዑ፣ ንዓይ እውን ሕያዋይ ዳኛ ደኣ ፍጠረልካ በሉኒ ብድሕሪኡ ዘየዘንግዑ ኢለ ኣልቂሰሉ። ወዲ ወይነ ዓርከይ ኣብታ ግዜ እቲኣ ተዳናፊቑ ነቢዑ ማለት እዩ። ነቢዑ ማለት እዩ። ዝመተ መሲልዎ ከይከውን። እወ፣ ነቢዑ። ተታሒዝና ልክዕ እቲ ሞት ሓቂ ኮይኑ ተሰሚዕና ክልቴና ነቢዕና ብሓፂሩ። እሱ ምስ ነብዐ ኣነ እውን ነቢዐ ማለት እዩ። ኣዝዩ ዘገርም ነገር እዩ። እስከ ንኸማኻ ዝኣመሰሉ ማሰኛታት መንእሰያት፣ ወይ ድማ ከማኻ ዝኣመሰሉ ማሰኛታት መንእሰያት ንኽፈርዩ እንታይ ክግበር ኣለዎ ትብል? እወ፣ ኣነ ከም ናተይ ዕድል እንተዝረክብ ዋላ ክምህር እውን ምኸኣልኩ እየ ዝብል። ምምሃርኩ፣ በታ ዘላትና ዓቕሚ ምምሃርኩ። ከፍሪ ደሊ፣ ተወዳደርቲ ምሳይ ክኾኑ ይደሊ። ግን እቲ ዕድል ኣይረኸብክዎን። ብልክዕ ነዚ እንተወጠንኩ እውን ክልተ ስራሕ ስለ ዘየለ፣ በቲ ሓደ ስራሕ ስለ ዝውጥጠኒ እምበር፣ ዕድላት ተረኺብኒ ወይ ዕድላት ዘድፍለየኒ መፍረኹ። ብዘይ ቀልዓለም መፍረኹ፣ ዋላ ዓዲ ዓዲ ከይደ ምምሃርኩ። ሰልችኒ ኣይምበልኩን። ምኽንያቱ እቲ ናይ ወለዲ ክዓቢ መንነትና መግለጺና ስለ ዝኾነ፣ ዛንታስ ብጣዕሚ ኣነስ ክውስኽ ክንድልብ ምስ ደለኹ ምስ መሃርኩ ኢለ ይሓስብ። ደጋጠመካ ፍሉይ ነገር እንታይ ኣሎ ምስ ማሰ ዝተኣሳሰረ? እወ፣ ሓደ ግዜ እዩ መርዓ ንዓረቦና ተዓዲመ። ሕጂ ንዓረቦና ምስ ተዓደምኩ እንታይ ይብለኒ እቲ መርዓዊ፣ ኣቦን ኣደን ፍቱሓት እዮም መሰለኒ። ንንዳ ኣደይ ጥራይ ኢኻ ትብለሎም እምበሪ ንንዳ ኣቦይ ኣይትብለሎም ኢኻ ኢሉኒ። እዋ፣ ኣንታ እንታይ ኢኻ ትብል ኣለኻ? ከምዛ ዝብለካ ዘለኹ። ንንዳ ኣቦይ ኣይትብለሎም ኢኻ፣ ነቦይ ከኣ ኣይትብለሎም ኢኻ። ንመን ደኣ? ንንዳ ኣደይ ሓትነታተይ፣ ኣደይ ኣኮታተይ። እሶም እዮም የዕብዩኒ። ኣነስ ከጸብቐ መጽየ እምበር ከባእስ ኣይኮንኩን። ንንዳ ኣቦኻ ኣይብለሎም፣ ንንዳ ኣዴኻ ኣይብለሎም፣ ገዲፈካ ከይደ ኣለኹ ኢለ ካብ ዓረቦና ገዲፈዮ ወጽየ ማለት እዩ። እዚኣ ፍሉይ ዘጓነፈትኒ ኣላ። ኦኬ። ዝኸበርኩም ተዓዘብቲ፣ ማሰኛ ኣብርሃም ሽሞንዲ ኣብ ግጥምን ደርፍታትን እውን ነጥፍ እዩ። ማሰኛ ኣብርሃም፣ እስከ ኣቦ ምስ ሓወቦ ምስ ሞተ ትብል ማሰ እውን ኣላትካ። ዝክራ ዲኻ? እወ፣ ዝክራ። ኣቦ ምስ ሓወቦ ማለት ኣቦይን ሓወቦታተይን እዮም። ኣብ 99 እዩ። ኣቦይ ሰለስተ ኣሕዋቱ ኣብ ሸሽዱሽተ ወርሒ ዘይኣክል ሞይቶም ማለት እዩ። ሕጂ ምስ ሞቱ ዳርጋ ምስ ኣባጅጉዕ ምሰኒ ተባኢሰ ዘለኹ ኸኣ። እንታይ ኢለ ማሰ ኢለ፣ ኔርኩም እምበር ኢኹም ኢድን ጓንትን ኣሕዋት፣ ወርሒ ወርሒ ኮይኑ ፍርድኹም ንሞት። ብፈጣሪ እንዳኣሉ ኣሕዋት ደቂ ኣቦታት ደቂ ኣዴታት፣ መን ከተሪፉ ካብ ሽዱሽተ ውሉዳት? ንሕና ተጎዲእናስ ገሪምዎም በጻሕቲ፣ ዓለም ሓዲግኩማ በዓል መኳንንቲ። ኣንታ ኣባጅጎ እዚ ኮይኑ መልሱ፣ እዚ ኮይኑ ደበሱ፣ ንዝብኢ ደሂብካኒ ዝፍርሱ፣ ንገበል ደሂብካኒ ዝኹልሱ፣ ወሪድና እንዳኣሉ ናይ ልኡል ፈጣሪ፣ በይንና ተሪፍና ብዘይ ጋቢ ቁሪ፣ እንታይ እሞ ክንብሎ ኢና ንሓያል ፈጣሪ? እሞ የቐንየልና በጻሕቲ ሰብ ቀብሪ፣ ሞዶ ይተርፍ ኮይኑ ናይ ዓለም ነባሪ፣ እቶም ዝተረፍና የቐንየልና እምበሪ ኢለ ኣልቂሰ። እንታይ ይበሃል እዩ፣ ማሰኛታት ንሓደ ነገር ምስ ረኣይዎ ቀልጢፉ እዩ እቲ ማሴ ወይ ኣውሎ ወይ ድማ እቲ ወየ ዝመፀሎም ገለ እዩ ዝበሃል። እዚኣ ናይ ብሓቂ ድያ መጀመርያ? እወ፣ ናይ ብሓቂ እያ። እወ፣ ሕጂ ኣብ ስቱድዮና ኢኻ ዘለኻ፣ ብዙሕ ነገር ተዓዚብካ ኣለኻ። ዳርጋ ሓደ ረብዒ ሰዓት ጌርና ኣለና። እስከ እንታይ ተዓዚብካ ኣለኻ? ትዕዝብታትካ እንታይ ይመስል? ብማሰ ክትገልጾ። እዋእ፣ ደሓን ዋላ ንዓኻን ንመደብካን ዶ ይብለልካ? ንዓኻን ንመደብካን ንኣካየድቲ ስራሕን ክብለሎም እኽእል እየ። ኣብዚ ዝተዓዘብክዎ ማለት እዩ። ኣቀባብላ ድዩ ዋላ እቲ ሓሳባት፣ ብዙሕ ዝመሰጠኒ ነገርስ ኣሎ ብዚ። ጽቡቕ። ሕጂ ክፍትን እየ። ኦኬ፣ ሕራይ ፈትን። ከም መዓልካ ኣንታ ወዲ ኣሰፋው ማእገር ክብሪ፣ ከም መዓልካ ኣንታ ወዲ ኣሰፋው ማእገር ክብሪ፣ ቀላስ ወፍሪ ክብሉኻ ሰሚዐ፣ ብዓይነይ እውን ሪኤ ከፋተ በሪ። ኩነት ጽባሕ ኣርሒቕካ ትጥምት፣ ኣንጻር ድኽነት ኣበርቲዕካ ትምክት፣ ደኺመ ከይበልካ ሓንጎል ሰብ ትሃንጽ፣ ወናኒ ልቦና ናይ ብሉጻት ብሉጽ። ፈልፋሊ ማይ ቀጻሊ እቲ ምንጩ፣ ሓበን ወለዶታት ሞያኻ ዕዙዝ እዩ። መን ኣሎ ከማኻ ሰሪሑ ዘይርብርብ፣ ፈትልን መርፍእን ኣላጊቡ ብርሃን ፍልጠት ዝህብ። መን ኣሎ ከማኻ ስጋቦይ ዝጽዕር፣ ሰለም ከየበለ ክእርም ዝሓድር። ውፉይ ተማእዛዚ ኣብ ፖፕላስፋታት ብሰሎ ዓለምና ሓባር ማእዝናት፣ ቀንዴል ኢኻ ንስኻ ንዘለኣለም ተብርህ፣ ደወል ምዕባለኻ ደው ኢልካ ተቃልሕ። ንስኻ ኢኻ ወመምህር ሊቃውንቲ፣ ንስኻ ተፍርዮም ገጠምቲ ዘየምቲ፣ ንስኻ ነዛ ገፋሕ ዓለም ናብ ቁሸት ትቕይር፣ ምህዞኻ እንዳኣሉ ተባህለ ዝነግር። ሓበን ንዓኻ ሓበን ድርብ ክብሪ፣ ሓደ ክንስኻስ ኣሽሓት ተፍሪ። ኢለ ፈቲነ ኣለኹ ማለት እዩ። የቐንየለይ፣ የቐንየለይ፣ የቐንየለይ። ብጣዕሚ እንዳተሓጎስኩ እየ። ዝኸበርኩም ተዓዘብቲ፣ ኣዝየ ተሓጒሰ ስለ ዘለኹ፣ ኣነ ኸኣ ብግጥሚ ከማልሳ እየ እዚኣ። ብግጥሚ። ሕራይ፣ ሕራይ፣ ጸገም የለን። ማሰኛ ኣብርሃም ሽሞንዲ፣ ሕጂ ግጥሚ ክትሰርሕ ሓሳባት የድልየካ፣ ማለት ግዜ የድልየካ። ስለዚ ንተዓዘብትና ከሰልችዎም ስለ ዝኽእል፣ ክሳብ ሓንቲ ግጥሚ ዝውድእ ኣነ ግዜ ክወስደሎም እየ፣ ናባኻ ክምለስ እየ። እስከ ኣስታት 200 ዝኣኽሉ ማሰ ከም ዘለዉኻ ኢኻ ሓቢርካኒ። እዚኦም ምናልባት ገለ መወልቲ እንተትረክብ እሞ ብመጽሓፍ ክትዝርግሖ፣ እንድሕር ክተሓባበሩኻ ክኢሎም ድሉው ዲኻ? ድሉው እየ። እንታይ ይመስል ድልውነትካ እስከ ኣዕልለኒ። እዋእ፣ ዋላ ሓንቲ ድሉው እየ። ምኽንያቱ እቲ ጽሒፈዮ ዘለኹ ጽሒፈዮ፣ ምናልባሽ ኣብኡ ዝእረም እንተሃልዩ ኸኣ ይእርም። እዚ ኸኣ ድሉው እየ ክብል ዝኽእል። እስከ ኣነ ብዙሓት መንእሰያት ኣለዉ ዝፈልጦም ማለት እዩ፣ ናይቶም ቀዳሞት ኣቦታትና ማሰ ዝደግሙ ማለት እዩ። ሓድሽ ከምዚ ናትካ ዝብሉ ግን ምናልባት ንዓይ ዘየጋጠሙኒ ክኾኑ ይኽእሉ እዮም። እስኻ ግን ብኣካል ክትፈልጦም ስለ ትኽእል ኣለዉ ዶ ከምዚኦም ዓይነት ሰባት ወይ ከኣ ንዓኻ ዝመስሉ? እዋእ፣ ኣነ ክሳብ ማለት ወዲ ወይኒ ኣሎ። ካልእ እውን ክህልዉ ይኽእሉ እዮም፣ ግን ደገምቲ መብዛሕትኦም ደገምቲ እየ ዝረክብ። ነቶም ደገምቲ ዘለዉ ግን ናብቲ ናትና ከነእትዎም ግን ጸገም የለን። ሓሳባት ክንህቦም ምኸኣልና። ካባና እውን ደሓምቁ ኮይኖም ኣይስምዓንን፣ ግን ኣይተገደሱሉን ድዮም እምበር፣ ክሳብ ሕጅስ ኣየጋጠመንን። ሰሎሞን ግን ኣሎ፣ ዓይነ ስውር ገዲም ተጋዳላይ ሰሎሞን ተኽለኣብ፣ ደጋምን እንደገና ናህቱ ዝብልን ምዃኑ እፈልጥ። ዝኸበርኩም ተዓዘብትና፣ ማሰኛታት ኣቦታትና ንዝጀመርዎ ዝኽተሉ መንእሰያት ክህልዉና ምኽኣሎም ኣዝዩ ጸጋ እዩ። እስከ ኣብርሃም፣ ኣብ መወዳእታ እንታይ ትብሎ ነገር ኣለካ ምስ ማሰ ኣተሓሒዝካ? እወ፣ ኣብ መወዳእታ ክብሎ ዝኽእል፣ ኣብ ኩሉ ኩርናዓት ዘለዉ ማሰኛታት ነንሕድሕዴና ሓሳባት እንዳተለዋወጥና ሓሳብ ክንምስርት ከምቶም ናይ ቀደም ኣቦታትና ክንከውን ይላቦ። ዝኸበርኩም ተዓዘብትና፣ መደብና ኣብዚ ዛዚምና ኣለና። ኣብ ዝመጽእ ሰሙን እውን ምስ ካልእ ጋሻ ክንራኸብ ኢና። ሰላም።